ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ ኣንሓውኹም ሰላሓዲነ እዚ ንዝበለጸ መዓልቲ ዝበለጸ ቃል ዝብል ፕሮግራምና እዩ ሎም ድማ ነዚ መዓልቲ ዝኸውን ቃል ክንካፈል ኢና ነብሲ ወከፍ ሰብ ብውሕዱና 10 ሼር ግበሮ ናብ ኩሉ ሰብ ክበጽሕ ሎም እንካፈሎ ቃል ሓይሊ ምርኣይ ድብል እዩ ሪኢኹም ብሩኻት ኣብ ህይወትና ሎሚ ዘለናዮ ስፍራ ኣምላኽ ስለ ዝፈቐዶ ደይኮነስ ንሕና ስለ ዝረኣናዮ ኢና ኣብዚ ዘለና ኣብ ህይወት ካብቲ ትሪኦ ንላዕሊ ክትከይድ ኣይትኽእልን ኢኻ ካብቲ ተሓስቦ ንላዕሊ ክትከይድ ኣይትኽእልን ኢኻ እዚ ሕጂ ዝነገረኩም ዘለኹም ምርኣይ ስለ ናይ ኣእምሮኹም ኣረኣእያ ንነገራት ዘለኩም ኣረኣእያ ስለ ገዛእ ርእስኹም ዘለኩም ኣረኣእያ ስለ ህይወት ዘለኩም ኣረኣእያ ምኽንያቱ ኣብ ህይወትና እቲ ዝዓበየ ተራ ድፃወት ኣረኣእያና እዩ ዝተኸፈተ ማዕጾን ህይወትኩም ይከፈት ኣረኣእያኹም እንድሕር ተዓጽዩ ምዕጻው ይተርፎን እዩ ድተዓጾ ማዕጾን ህይወትኩም ይተዓጾ ኣረኣእያኹም ክፍቲ ኮይኑ እቲ ማዕጾ ምኽፋቱ ኣይተርፎን እዩ ኣብ ህይወትኩም ዝመጹ ማዕበላት ይምጽኡ ኣረኣእያኹም ትሕቲኦም ተወሪዱ ምውዳእኩም ኣይተርፈኩምን እዩ ምጥሓልኩም ኣይተርፈኩምን እዩ እንተ ደኣ ኣብ ህይወት ድመጸ ማዕበል ይምጻእ ልዕሊ ማዕበል ሓሊፉ ክኸይድ ዝኽእል ኣረኣእያ ብእምነት ዝተመልአ ኣረኣእያ ብሓሳብ ኣምላኽ ዝተመልአ ኣረኣእያ እንተ ደኣ ኣለኩም ኮይኑ ግን ማንም ዓይነት ማዕበላት ኣብ ህይወት ደው ከብልኹም ኣይክእሉን እዮም መጽሓፍ ቅዱስ ማቴዎስ ምዕራፍ 14 ከም ዝብል ጥቕሲ 28 ጴጥሮስ መሊሱ ጎይታይ ንስኻ እንተኾንካሲ ብማይ ናባኻ ክመጽእ ኣዘዘኒ በሎ ንሱ ኸኣ ነዓ በሎ ሽዑ ጴጥሮስ ካብ ጃልባ ወሪዱ ብማይ እናኸደ ናብ ኢየሱስ መጸ ብርቱዕ ንፋስ ምስ ረኣየ ግና ፈረኸ ክጥሕል ምስ ጀመረ ድማ ጎይታይ ኣድሕነኒ ኢሉ ኣእወየ ሽዑ ኢየሱስ ኢዱ ዘርጊሑ ሓዞ እሞ ኣንታ ጉዱል እምነት ስለምንታይ ተዋላወልካ በሎ ሪኢኹም ጴጥሮስ መጀመርታ ይኸይድ ነይሩ ቐፂሉ ግን ክጥሕል ጀሚሩ ንጴጥሮስ ዘጥሓሎ እቲ ንፋስ ወይ እቲ ማዕበል ኣይኮነን ኣረኣእዩ እዩ ኣጥሒልዎ ምኽንያቱ ኣብ ቅድሚ ህልውና ናይ ኢየሱስ እዩ ዝጥሕል ዘሎ ጴጥሮስ ነቲ ማዕበል ካብ ኢየሱስ ተበጊሱ ዘይኮነሲ ካብ ገዛእ ርእሱ ተበጊሱ እዩ ነቲ ማዕበል ሪእዎ እቲ ዝዓበየ ምስቴክ ኣብ ህይወት ንገብሮ እንታይ እንድሕር ኢልኩምኒ ንነገራት ኣብ ጎይታ ኮይና ኣይንሪኦምን ኢና ኣብ ዓቕምናን ክእለትናን ኮይና ኢና ንሪኦም እወ ንሕና ዓቕምና ድሩት እዩ ኣባና ዘሎ ኣምላኽ ግን ዓቕሙ ድሩት ኣይኮነን ስለዚ ንነገራት ካበይ ተበጊስኩም ትርእይዎም ፍለጡ ካብቲ ልዕል ዝበለ ስፍራ ምስ ክርስቶስ ዝተቐመጥኩምሉ ካብኡ ተበጊስኩም ንነገራት ርእይዎም ስለዚ መጽሓፍ ቅዱስ ከየቋረፅና ንክርስቶስ ክንጥምት ዝደልየና ንምንታይ ተዳኢልኩሙኒ መታን ኣረኣእያና እምነት ዝመልአ መታን ኣረኣእያና ሓይሊ ዘለዎ መታን ኣረኣእያና ካብቲ ልዕል ዝበለ ፖዚሽን ስፍራ ናይ ክራይስት ካብኡ ክብገስ መታን ሽዑኡ ኣብ ልዕሊ ማዕበላት ኣብ ልዕሊ ንፋሳት ኣብ ልዕሊ መከራታት መታን ክንመላለስ መጽሓፍ ክዛረብ ከሎ ዕብራውያን ምዕራፍ 12 ከምዚ ዝብል ቃል ኣሎ ምእንቲ እዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ኾለና ንኹሉ ዝኸብደና ዝጠብቀና ሓጢኣት ነርሕቕ በቲ ኣብ ቅድሜና ተሓንፂጹልና ዘሎ መቀዳደሚ ኸኣ ብትዕግስቲ ኑጌ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ ተቐመጠን ጀማሪ እምነትናን ደምዳሚኣን ኢየሱስ ንጠምት ምእንቲ እዚ ከይትደኽሙ ነፍሳትኩም እውን ከይሕለላ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምፅራር እተዓገሰ ዘክርዎ ኢሉ ሃሌሉያ ሪኢኹም መታን ከይትደኽሙ መታን ነፍሳትኩም ከይሕለላ ብሩኻት ነቲ ናይ እምነትኩም ጀማርን ደምዳምን ኢየሱስ ንዕኡ ጠምትዎ ልዕሊ ቃንዛኹም ከውፀኩም እዩ ንኢየሱስ ምጥማት ልዕሊ ዘጋጥመኩም ዘሎ ንፋሳት ናይ ህይወት ከውፀኩም እዩ ንጎይታ ምጥማት ንዕኡ ክትጥምቱ ከለኹም ሓይልኹም ክሕደስ እዩ ንዕኡ ክትጥምቱ ከለኹም ብእምነት ክትብርትዑ ኢኹም ንዕኡ ክትጥምቱ ከለኹም መከራ ትሕቲኹም ክኸውን ክጅምር እዩ ንዕኡ ክትጥምቱ ከለኹም ህይወትኩም ንቅድሚት ክሰሓብ ክጅምር እዩ ጽቡቕ ምርኣይ ይሓልኹም ብሩኻት ኣብ ግዜ ማዕበል ኣብ ግዜ መከራ ዕቤት ናይ መከራኹምን ማዕበልኩምን ዘይኮነ ዕቤት ናይ ተኣባኹም ዘሎ ኣምላኽኩም ምሕሳብ ጀምሩ እዚ ተሓሳስባ እዚ ጽቡቕ ዝኾነ ኣረኣእያ ከምፀልኩም እዩ
መጽሐፍ ቅዱስ ከም ኢሉ ቆሎሴ 3 ደጊም ኢሉ ምስ ክርስቶስ ተንሲእኩም እንትኾንኩም ሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ብላዕሊ ዘሎ ድለዩ ሞይትኩም ኢኹም እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ኣይኮነን ዘጋጥመኩም ኣይትሕሰቡ ተሓልፍዎ ኣይትሕሰቡ ትርእይዎ ኣይትሕሰቡ እዚ ንረኣያኹም ከበላሽዎ እዩ እምነት ዘይብሉ ረኣያ ክበኩም እዩ ነቲ ናይ እምነትኩም ጀማርን ደምዳምን ኣይሓድገኩምን ኣይጥንጥነኩምን ዝበለ ጎይታ ንዕኡ እናሓሰብኩም ንነገራት ኣቕልልዎም ኣንእስዎም ርገጽዎም ጽቡቕ ኣረኣያ ናብ ጽቡቕ መጻኢ ወስደካ ሻሎም ንስኹም ብሉጻት ኢኹም